ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ኣብ ቆሮንጦስ ዝነበሩ ክርስቲያናት ኣብ ዙርዮኦም ካብ ዝነበረ ኩነታት ኣብ ውሽጢ ቃልሲ ምንባሮም ከባቢኦም ብዓመፅን ብሩኢ ዝኾነ ሓጢኣት ተመሊኡ ምንባሩ ንርኢ። ነፃ ምዃኖም ብክርስቶስ ይፈልጡ እዮም። እዚ ናጽነት እንታይ ማለት እዩ? ጣዖትን ክርስትናን ብዛዕባ ምርዓ እንታይ እዮም ክገብሩ ዘለዎም? ደቂ ኣንስትዮ ኣብ ቤተ ክርስቲያን ህያባት መንፈስ ቅዱስ እዚኦም ኩሎም ካብቲ ግብራዊ ሕቶታት ንላዕሊ እዮም። እታ ቤተ ክርስቲያን ዝቆመትሉ ዘይብቑዕነት ኣብ ማእከላ ዝነበሩ ኣገልገልቲ ናይ ስነ ምግባር ጉድለት ዝነበሮም ዘይብፅሕና መንፈሳውነት ናይቶም ቆሮንጦሳውያን እምነት ብብዙሕ ናይ ስነ ምግባር ናይ ፈተና ሓዊ እኳ እንተሓለፉ ብዙሓት ካብኣቶም ኣብቲ ፈተና ወዲቖም እዮም። በዚ ምኽንያት እዩ እምበኣር ሐዋርያ ጳውሎስ ምስ ነቲ ኣብ ማእከሎም ዘሎ ቃልሲ ምስ ሰምዐ ብዛዕባ ሽግራቶም ክጽሕፈሎም ዝተገደደ። ንምክፍፋሎም ክፍውስ ንሕቶታቶም ክምልስ ጳውሎስ ምስ ሓጢኣቶም ገጽ ንገጽ ከም ዝረኣዩ ብምግባር ንድሌታቶም ኣራሚ ስጉምቲ ብምሃብ ንጹህን ውፍይን ህይወት ንክርስቶስ ክህልዎም ዝመዓዶም። ድሕሪ ምእተዊ ምሃቡ ጳውሎስ ብቐጥታ ናብቲ ሕቶ ናይ ሓድነቶም እዩ ኣትዩ። ንጹህን ቀሊል ዝኾነ ወንጌል ኣብ ማእከል ኩሎም ኣመንቲ ከም ዘሎ ሓቂ ምስ ገበረ ናይቶም መራሕቲ ቤተ ክርስቲያን ግዲ እንታይ ምዃኑ ገሊጹ። ብእምነት ከመይ ገይሮም ክዓብዩ ከም ዘለዎም ድማ እዩ ገሊጹ። ጳውሎስ እንደገና ምስቶም ናይ ስነ ምግባር ጉድለት ዝነበሮም ውሕዳት ናይ ቆሮንጦስ ቤተ ክርስቲያን ኣመንቲ ንሱ ድማ ሙጉት ኣብ መንጎ ክርስቲያናት ናይ ቤተ ክርስቲያን ስርዓትን ኣብ ውሽጦም ዝነበረ ናይ ገዛ ርእሶም ሽግር ክዕርፍን እዩ። ምክንያቱ እቲ ብዙሕ ሽግር ኣብ ቤተ ክርስቲያን ቆሮንጦስ ዝነበረ ዝሙት እዩ። ነዚ ድማ ጳውሎስ ጽኑዕ ዝኾነ ስጉምቲ እዩ ገሊጽሉ። ጳውሎስ እንደገና ቁኑዕ ዝኾነ ሓሳባት ብምግላጽ ዘዕርፎ ነቲ ናይ ዘይቅዱስ መርዓ እዩ። ነዚ ድማ ግብራዊ መልሲ ይብሉ ኣሎ። ብኻልእ ካብቲ ንጣው ዝተሰወ ምብላዕ ዝተላዕለ ሕቶ ከመይ ገይሮም ንክርስቶስ ውፍያት ከም ዝኾኑን ንኻልኦት ኣመንቲ ድማ መዐንቀፊ ከይኮኑ ብፍላይ እኳ ነቶም ድኹማት ኣሕዋትን ኣሓትን ብምጥንቃቕ ይመሊስሎም። ጳውሎስ ብምቕጻል ዝተዛረበሉ ብዛዕባ ኣምልኾ ብጥንቃቐ ዝገለጾ ድማ ናይ ደቂ ኣንስትዮ ግደ ኣብ ቤተ ክርስቲያን ናይ ጐይታ ድራር መንፈሳዊ ውህበት ክነኸ ካብ ኩሉ ህያብ ትበልጽ ፍቕሪ ኣብ መወዳእታ ድማ ብዛዕባ ትንሣኤ እዩ ዛዕባ ገይሩ ጽቡቕ ትምህርቲ ዝሃበ። ዝተጻሕፈሉ ዕላማ ኣብ ቤተ ክርስቲያን ቆሮንጦስ ዝነበረ ሽግር ንምግላጽን መፍትሒ ንምሃብን እንደገና ኣመንቲ ኩላቶም ኣብ ኣሸጋሪ ሕብረተሰብ ከመይ ብጽድቂ ንክርስቶስ ምንባር ከም ዝከኣል ንምስትምሃር እዩ ተጻሒፉ። እቲ ቀንዲ ቃል ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 10 ዘሎ ኮይኑ ኣሕዋተይ ኩልኻትኩም ሓንቲ ቃል ክትኮኑ ሓደ ልብን ሓደ ሓሳብን ኮንኩምውን ክትሰምሩ እምበር ብምፍልላይ ከይህልወኩም ብስም ጐይታና ኢየሱስ ክርስቶስ የማሕጽነኩም ኣለኹ። ክርስቶስ ማእከል ጌርና ብግዲ ክንነብር ኣሎና። መዐንቀፊ ዘይብሉ ናይ ፍቕሪ ህይወት እግዚኣብሔር ዝብህጎ መገዲ እዩ። እምበኣር ፍቑራት ኣሕዋተይ ንዓስብኻ ብምርኣይ ብውፉይ ብምሉእ ብርሃን ንክርስቶስ ንመላለስ። እዚ ዝረኣናዮ ድሕሪ ባይታ ናይ ቀዳመይቲ ቆሮንጦስ ክኾን ከሎ ምዕራፍ 1 ቁጽሪ 1 ጳውሎስ ብፍቓድ ኣምላኽ ሐዋርያ ኢየሱስ ክርስቶስ ክኸውን ተጸውዐ። ሶስቲኖስ ከኣ ሓውና ነታ ኣብ ቆሮንጦስ ዘላ ማሕበረ ኣምላኽ ብክርስቶስ ኢየሱስ እተቐደሱ ቅዱሳን ንምዃን እተጸውዑ ኣብ ኩሉ ስፍራ ኣብኦምን ኣባናን ስም ጐይታና ኢየሱስ ክርስቶስ ምስ ዝጽውዑ ዘበሉ ኩላቶም ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ምስጋና ንእግዚኣብሔር። ቁጽሪ 4-6 ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ እተዋሃበኩም ጸጋ ኣምላኽ ብኩሉ ቃልን ብኩሉ ፍልጠትን ብኩሉ ብእኡ ስለ ዝሃብተንኩም ኩሉ ሳዕ ብዛዕባኹም ንኣምላኸ የመስግኑ ኣለኹ። ምግሃድ ጐይታና ኢየሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጐደልኩም ንሱ ድማ ብመዓልቲ ጐይታና ኢየሱስ ክርስቶስ ብዘይ እንታ ክትኮኑ
ክሳዕ መወዳእታ ኸጽንዓኩም እዩ እቲ ናብ ሕብረት ወዲ ኢየሱስ ክርስቶስ ጐይታና ዝጽዋዓኩም ኣምላኽ እሙን እዩ ኣብ መንጎኹም ፍልልይ ኣይሃሉ ካብ ቁጽሪ 10 ስጋብ 12 ግናኸ ኣሕዋቴ ኣባኻትኩም ክርክር ከም ዘሎስ ብዛዕባኹም ሰቤት ቈልኤ ነጊሮምና ኣለዉ እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ ኣነስ እባ ናይ ኣጵሎስ ኣነ ናይ ኬፋ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ ኣሕዋቴ ኩልኻትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም እምዕዳግኩም ኣለኹ ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ ወይስ ብስም ጳውሎስ ዲኹም እተጠመቕኩም ሓደ እኳ ብስመይ ከም እተጠመቕኩም ከይብል ብዘይ ክሪስጶስን ጋዮስን ንሓደ ካብኻትኩም እኳ ስለ ዘየጥመቕኩ ንኣምላኽ የመስኩና ኣለኹ ስድራ ቤት እስጢፋኖስ እውን ኣጥሚቐ ኣለኹ ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ እቲ መስቀል ክርስቶስ ኮንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን ቁጽሪ 18-19 ጥበብ ጠቢባን ከጥፍእ እየ ምስተውዓልቶም ኣስተውዓልቱን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ ናናን ድሕን ግና ሓይሊ ኣምላኽ እዩ ጥበበኛ ኣበይ ኣሎ ምሁር ጽሑፋትሲ ኣበይ ኣሎ መርማሪ ዝዓለም እዚኣ ኸ ኣበይ ኣሎ ኣምላኽ ንጥበብ ዝዓለም እዚኣ ዶ ዕሽነት ኣይገበሮን እዩ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ኸድሕኖም ፈቐደ ኣይሁድ ምልክታት ይልምኑ ጽርዓውያን ድማ ጥበብ ይደልዩ ንሕና ግና ነቲ ንኣይሁድን መዕንቀፊ ንህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና ንሱ ነቶም ጽዋዓት ንኣይሁድ ኮነ ንጽርዓውያን ኮነ ክርስቶስ እቲ ሓይሊ ኣምላኽ ጥበብ ኣምላኽን እዩ ካብ ሰብሲ ዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ቁጽሪ 26 ኣሕዋቴ ኣብቲ ጽዋዕኹም እማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጭዋታት ኣይተጸውዕን ኣምላኽ ግና ነቶም ጠቢባን ምእንቲ ኸሕፍርሲ ንዕሽነት እዚ ዓለም እዚኣ ሓረየ ነቶም ብርቱዓት ምእንቲ ኸሕፍር ከዓ ኣምላኽ ነቲ ድኻም እዚ ዓለም እዚኣ ሓረየ ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕውን ኣምላኽ ነቲ ኣነ ገለ እየ ዝብል ኮንቱ ምእንቲ ክገብር ነቲ ብዓለም ሕሱርን ንዕቑን ገለ ዘይኮነን ሓረየ ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን መቕዳስን ምድሓንን ዝኾነልና ክርስቶስ ኢየሱስ ኢኹም ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 2 መልእኽቲ ብዛዕባ እቲ ዝተሰቕለ ክርስቶስ ቁጽሪ 1-2 ኣሕዋቴ ኣነ ድማ ኣብ ማእከልኩም ከለኹ ብዘይ ኢየሱስ ክርስቶስ ንስኻ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉፅ ዘረባ ወይስ ብጥበብ ክነግረኩም ኣይመጻኹን ኣነ ኸዓ ብድኻምን ብፍርሃትን ببوزح من بدبادن أباخاتكم زنبركو أمنتكم بسلطان أملاخ أمبر بتباب سب من انتكي تسرتسي زرباين سبكتين دما بمرداء منفسن سلطان أمبر بزا سدق زربات أباباين بران تباب إجزيابي هير قطري شدشتن شوعتن أمبارس أما خلقتم أخلات تباب نزارب إنا اتي أملاك قدمي زمانات نخبرتنا زدالو اتني أملاك حبوء مستر تباب إنا نزارب زلنا أمبر تباب زعالم زياء ويس نايتم زحلفو جزات زعالم زياء أين زاربن إنا
ካብ ገዛእቲ ዝዓለም እዚኣ ሓደ እኳ ነዚ ጥበብዚ ኣይፈለጦን እንተዝፈልጦስ ንጎይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ከዓ ዘይሰማዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንኣና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥከ እንተዋይ ሰብ እዩ። ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና እቲ ብኣምላኽ እተዋሃበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ከዓ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮንናን እንዛረብ ዘሎና። እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን ብመንፈስ ዝምርመር ስለ ዝኾነ ንዑ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ንእግዚአብሔር ክምህሮ ኢሉ ሓሳቡ ዝፈለጠኸ እንታዋይ እዩ። ንሕና ግና ሓሳብ ክርስቶስ ኣሎና እምበኣርሲ እቲ መንፈሳዊ ንኹሉ ይምርምር ንሱ ግና ብሓደ እኳ ኣይምርመረን እዩ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 3 ኣገልገልቲ እግዚአብሔር ቁጽሪ 1 ኣሕዋተይ ኣነ ከዓ ከም ንስጋውያን ከም ንቖልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብክኹም ዕጹም ብልዒ ኣይኮነን ገና ኣይከኣልኩምዎን ሕጂ እኳ ኣይትኽእልዎን ኢኹም። ቅንእን ባእስን ካብ ዘለወኩምሲ ስጋውያን ምዃንኩም ዶ ኣይኮነን ከም ባህሊ ሰብ ዶ ትኸዱ ኣለኹምን? እቲ ሓደ ኣነስ ናይ ጳውሎስ እየ ሓደ ካልእ ከዓ ኣነስ ባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? እምበኣርከ ኣጵሎስ እንታይ እዩ? ጳውሎስሲ እንታይ እዩ? ባእታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ነፍሲ ወከፎም ከም ዝሃቦ እዩ። ኣነ ተኸልኩ ኣጵሎስ ኣስተየ ኣምላኽ ግን ኣብቆለ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር እቲ ዝተክል ወይስ እቲ ዘስቲ ዝዓብሱ የብሎምን። እቲ ዝተክልን እቲ ዘስትን ሓደ እዮም። ነፍሲ ወከፎም ከዓ ከከም ጻዕሩ ዓስቡ ክቕበል እዩ። ንሕና መዓይቲ ኣምላኽ ኢና እሞ ንስኻትኩም ግራት ኣምላኽ ህንጻ ኣምላኽ ኢኹም። ቁጽሪ 10:11 ብዘይ እቲ ስሩት መሰረት ንሱ ከዓ ኢየሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን። እሞ ኣነ ከምቲ እተዋሃበኒ ጸጋ ኣምላኽ ብልሃተኛ ሃናፂ ኾይነ ነቲ መሰረት ሰረትኩ። ሓደ ካልእ ከዓ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቈልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጽዕ እዩ እንተጽንዓሉ ዓስቡ ክቕበል እዩ። እቲ ዕዩኡ እንተነደደ ግና ዓስቡ ክስእን እዩ። ንርእሱ ግና ክድሕን ግናኸ ከምቲ ብሓዊ ሓሊፉ ዝደሓነ እዩ። ቁጽሪ 16 ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተኣማሰነ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ቁጽሪ 18-20 ሓደ እኳ ንርእሱ ኣይጠብራ ነቶም ጥበበኛታት ብጉርሖም ይሕዞም እዩ ዝብል ጽሑፍ እዩ እሞ ከም ብሓድሽ እግዚኣብሔር ሓሳብ እቶም ጥበበኛታት ኮንቱ ምዃኑ ይፈልጦ ዝብል ጽሑፍ ኣሎ። ጥበብ እዛ ዓለም እዚኣ ኣብ ኣምላኽ ዕሽነት እያ እሞ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ ጥበበኛ ምንቲ ክኸውንሲ ዓሻ ይኹን።
ጳውሎስ ወይ አጵሎስ ኬፋ ኮነ ዓለም ኮነት ሕይወት ኮነ ሞት ኮነ ዘሎ ኮነ ወይ ዝመጽእ ኩሉ ናታትኩም እዩ እሞ ሓደ እኳ ብሰብ ኣይመካሕ ንስኻትኩም ናይ ክርስቶስ ዳይኹም ክርስቶስ እውን ናይ ኣምላኽ እዩ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ኣገልግሎት ሐዋርያት ቁጽሪ 1 ከምኡ ኸሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ዳኣ ይቝጸሩና ምስ ናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ ናይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተ ተፈረድኩ እኳ ግዲ የብለይን ኣብ ርእሰይ ሓንቲ እኳ ኣይፈልጥኒ ዝፈርደኒ ግና ኣምላኽ እዩ እምበር በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ ስለዚ እቲ ኣብ ጸልማት እትሓብአ ናብ ብርሃን ዘምጽእ ሓሳባት ልብኻ ዝገልጽ ጐይታ ክሳዕ ዝመጽእ ቅድሚ ጊዜኡ ሓንቲ እኳ ኣይትፍረዱ ሽዑ ድማ ነፍሲ ወከፍ ነንእደኡ ካብ ኣምላኽ ክቕበል እዩ ቁጽሪ 6 ኣሕዋቴ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ ክንየው እቲ ጽሑፍ ከይትሓስቡ በኣና ምእንቲ ክትመሃሩ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዩ ኣለኹ ካብ ካልኦት ዘብልጸካ መን እዩ ዘይተቐበልካዮ ኸ እንታይ ኣሎካ ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮንካ እትኽበር ድሮ ጸገብኩም ድሮ ሃብተንኩም ብጀካና ነገስኩም ንሕና እውን ምሳኻትኩም ምእንቲ ክንነግሲ ወሸለም ነገስኩም ኣምላኽ ንኣና ሐዋርያት ድሕሪ ኲላቶም ኮይንና ከምቶም ሞት እተፈርዶም ከም ዝገበረና ይመስለኒ ስለዚ ንዓለምን ንመላእኽትን ንሰብን ትርኢት መስሓቅ ኮይንና ኣሎና ንሕና ስለ ክርስቶስ ዓያሹ ኢና ንስኻትኩም ግና ብክርስቶስ ጥበበኛታት ኢኹም ንሕና ሕማቓት ንስኻትኩም ግና ሓያላት ንስኻትኩም ክቡራት ንሕና ግን ሕሱራት ኢና ክሳብ ሕጂ ንጠምን ንጸምእን ንዓርቕን ንጽፍዕን ኣሎና ማሕደር የብልናን ብገዛእ ኣዳውና እንዓየና ድማ ንጽዕር ኣሎና እናጸረፉና ንምረቕ እናሰጎጉና ንዕገስ እናተሓሜና ንምዕድ ኣሎና ክሳዕ ሕጂ ከም ጓሓፍ ዓለምን ከም ናይ ኲላቶም ጐድፍን ኮይንና ኣሎና ቁጽሪ 14-15 ብክርስቶስ ኣእላፋት መዕበይቲ እኳ እንተ ኣለውኹም ኣነ ብክርስቶስ ኢየሱስ ብወንጌል ወሊደኩም እየ እሞ ብዙሓት ኣቦታት የብልኩምን እዚ ዝጽሕፈልኩም ዘለኹ ከም ፍቑራት ደቀይ ገይረ ክምዕደኩም እየ እምበር ክሕፍረኩም ኢለ ኣይኮንኩን ስለዚ ሰዓብተ ይኩኑ ኢለ ምዕደኩም ኣለኹ በዚ ምኽንያት እዚ ኸዓ ኣብ ኩሉ ስፍራ ፍቐዳ ማሕበር ከመይ ገይረ ከም ዝምህር መገደይ ብክርስቶስ ኢየሱስ ምእንቲ ከዘክረኩም እቲ ብጐይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ ሓያሎ ግና ኣነ ናባኻትኩም ዘይመጽእ መሲልዎም እተነፍሑ ኣለዉ መንግሥቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ ጐይታ እንተፈቐዶስ ቀልጢፈ ናባኻትኩም ክመጽእ ሽዑ ሓይሊ እቶም ንፉሓት ክፈልጥ እየ እምበር ቃሎም ኣይኮነን ብበትሪ ዶ ወይስ ብፍቕርን ብመንፈስ ልውሃትን ክመጽኩም እንታይ ትደልዩ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ነቲ ነውሪ ዝገብር ሰብ ካብኻትኩም ኣውፅእዎ ቁጽሪ 1
منزرنا بسرو كموز مسألة منزرناس أبتم أحزاب وقازيلبو مالت حدا كبخاتكم نتاسبيت أبو كم زئتوا يوريكم الله مسنا يزقعت تنفعكم اللهم أمو أتي إز جبرزيز جبره كم أكلكم من تخرحق إلكم كتوا أيقوهكمن أنا جنا بسجاير حقنا السي بمنفسي مساحتكم إيه نسخاتكم منفسين بسم قويتا يسوس تأكبنا خلنا بحيل قويتانا يسوس أزي كم زجبره منفسو بتا معلت قويتانا يسوس من تخدحن سي نتفعت سقاؤو نسيت أنكو وهاب كم مساحتكم كوين الدرو فريدة اللهم حبنكم تصبق أيقونن قرم ما يبيحو نبزلو تبيحو كم زو قعدو أيتفلطنيكم قنشل فاسيقانا مالت كريستوس تسوي يمو كم تزي متصاص خونكم حدش بيحو ما انتي كتكونو نتعرقت ما يبيحو أصريكم أو تصوق سلازي بنا يقرهنت حقا بزي ما تتسنجرا بعال نبع المبر بتي أرقت ما يبيحو ويس بما يبيحو كين حسامن أيكونن قطري تشعته مسا منزراتات أيتتصنبرو إلي أبتا دبدابي صحيف لكم اللهو قنا خيمس منزراتات إذا عالم زيا ويس مسو ساعاتن زرفتن ويس مس مملخت التعود إلى قد أيكونكن زصحفكم انت زي كونس كابز عالم زيا كتوصم لتقبعكم نيرو حجقنا مس حدا حاو زبهال أمو منزرا ويس السع ويس مملخت تعود ويس تتصرافي ويس سكار ويس زرافي انت خوينو مسؤو كي تتصنبرو مس ازي كم زبالة خطو كي تبلعو صحيف لكم اللهو نتما وطا زلو مفراديسي انتي قدشنيو نتما وشت زلو اتفردو قنا نسخاتكم دو ايكونكمن نتما وطا زلو قنا املاك فردوم ايو نتوكي كابخاتكم او تصوو قداميتي ملغت باولوس نابسب قرنطس معرف شدشته أمونغو أحوات مكساس كم زي قباء قطري حدا كابخاتكم مسبت أي نجار انتعلو أبقرني اتهم قدسان زي كونس أبقرني اتهم عمت دو كفراردي دفر إيو ويس اتهم قدسان عالم كم زفردوا دو يتفلطنيكم علم بأخاتكم كاب اتفرد دا نتين أشت نجار فردين مخان دو يتوقعنيكم نملا أختكم انفردهم دو يتفلطنيكم كمي قدا نتين نجار زعالم زياء زي نفردو مباركن نجار زعالم زياء زفرد انتعلكم نتم نعقات أما حبردو فردي تقبروهم إيهم من تكحفركم إيه إزز بالزلخو حاو مسحاو يفارد الله إذا قا أبكر مئتهم زي أمنو كم زدو أمنغو إتهم أحوات كفرد زقا اللبام حدا إقايو بالكمن برقص أمنا حدكم كم مفراردي مهلاوكم بسرو قدلتكم إيو كمي قدا زي تعمتو كمي كزي تقفعو محلفون سخاتكم تعمتون تقفعون اللهم إذا قا أنتم أحوات عمستن منقست أملاك كم زي ورسوا دو يتفلطنيكم يتسحاتو أمنزراتات وي مملخت الطاوت زموتو وي حنقوقات وي قبر سدوم زقبرو سرقتو وي سسعات وي سكرات وي تتصرفتي وي زرفتي نمنقست أملاك أيكو ورسوان إيم قاليكم كأ كما تاتم نيركم كناخا بسم قويتنا يسوس كريستوس بمنفس أملاخنان تحاتسبكمن تقدسكمن تصديقكمن إيهم بسبنتكم نجزي أبيهر أخبرو قطر عسر خلطه كل تفقيد اللي الله جناخ كل عيتكمني كل تفقيد اللي الله أنا جنا حدا نجر قاخمل كني حد قن إيه بالعين خبدي كبدك أنا بالعي إيو أملاك جنا نزلنا تنقطفهم إيو سجان قويتا ونسجا إيو إمبر سجاس نمنزرنا يكونن أملاك دما كم تنقويتا نازتن سو نانا ون بحيلو كتنسأنا إيو هتسجاهم أكل كريستوس مخان دو يتفلطنيكم مبارسك نأكل كريستوس وسيدو أكل منزرا خغبره يا إفالين اتم كل تحد سجا كون يوم بقول يوم مو مس منزرا زلقبه مس أحد سجا مخان دو يتفلطنيكم
أتمس قويتا زلقب قنا مسو حد منفس إيو كم منزرنا هدمو سبز قبرو زبال حاتيات كاب سقاو بوصاي إيو زمنزر قنا أبقزاء سقو إيو حاتيات زقبر بواقا تعديكم إيكم أمو سقاكم بيت مقدس اتي أبخاتكم زلو كاب أملاخ اتقبلكم منفس قدس مخانو نايرأسهم كم زيكمكم دعاي تفلطونيهم سلازي بسقاكم نأملاخ خبرو قداميتي ملغت باولوس نابسب قرنطس معرف شوعته بزعبا مرعى قطري حدا بزعبا اتي زصحفكم ليقنا كمزيو سبعي أب سبيتي انت زي كربت صبقيو سلاكاب منزرنا مرحقنا نفسو كف سبعي قزاء سبيتو تهلوه نفسو كف سبيتو انقزاء سبعي يحلوه سبعين سبيتو زقبعي قبرلا كمون سبيتين سبعي تقبرلو سبيتي سبعي انبر أبقزاء سقاء اي تملخن اياه كمو خاص سبعي سبيتو دا انبر أبقزاء سقوة اي ملخن ايو نتصالت جزيء من تكترخبو نجزيو بمسمع كلتهم انبر اتحاد كاب تحاد اي فله بمقنعت اتن نفسكم زي مملحكم السيطان من تخيفتنكم كم بحدش تراخبو زقنا كم فقاد بلعلكم بر تأزاز ايكونن كل سب كم زخماي خون مفتخون يره جناخ اتحاد كم زي اتحادون كمتي نفسو كف كاب املخنا يتسقا ووهبتو اللو قطر شمانته نزي تمرعون حياماتن جنا كم زخماي انت نبورو تصبقي بلعلكم نفسكم الكون تزي تخالم جنا وفتوت كم من دارسي ممرعو يحيش امو يمرعو نتم التمرعو جنا زئزز اللوغويتا ايومبر انا يكون اتا سبيتك بسبعي تفتح انت تفتحت كا بكي تنبر ويس من السبعي تتعرق سبعيون سبيتو ايفتح الى اززالخو نتم كالوت دما انا بلالخو غويتا ايكونن اتا زي امان سبعي بتا سبيتو تقدس ايو اتا زي امان السبيتون بتحو تقدس ايامو كمو انت زي كونسي ولدكم رخصات مخونو نيرم حجقنا قدسان ايوم حادة حوزي أماني سبيت انت اللاتو نسادما مسؤك تنبر انت فتوت هاي فتحيا سبيتون زي أماني سبعي انت اللوا نسوخ مسآخ نبر انت فتوت نتسبعي هاي تفتحيو هات سبيتن سبعي كنت عد حنكيو انت يتفلتي ويس عطا سبعي سبيتخ انت عد حنكا انت يتفلت اتزي أمان انت تفلي قنا يفلي حو ويس حبتي بز خمزز مسلي ابتعتبارنت ايكونون زلو أملاكنا بسلام كن نبر تصوعنا الله نفسك كف كم تيجزي أبير تصوعي ينبر قطر عسرت شوعته بزت رفس نفسك كف كم تيجزي أبير زعدله نفسك كف وين كم تأملاخ تصوع كوين إملالس نقول لاتن محبراتكم إيه زسر زلخو قطري عسرت شمنته جزر كنسو تتصوع ده الله زي جزر مخان أيدله زي جزر كنس تتصوعها اللدو أي جزر محلاو تزازات أملاخ إيز تقمنبر جزرة فريا بلون زي جزرة فريا بلون نوسك بتتصوع على تصوع ينبر باريا كنس خادها تتصوعها أي تجوه حرق توت أنت خانلك كناكم وجبر أتي باريا كنس جزء أبير تصوعه ناي جزء أبير وتص حرايو كم أون أتي حرق كنس تتصوعه باريا كريستوس إيو بواقع تعديكم إيكم بالوت السباي تخونوا حواتي نفس وكف بتتصوعوا أبك ما أملاخ بو ينبر بزعبا دناقلن ما بلالون قطري 25 بناي دناقل قنا أمون خون كابيك زعبير محرات كم تقبلكو حسابي إبلال لكم بر كابيك زعبير تزازي باللين
ባርስ ንሰብ ብምኽንያት እቲ ሎሙ ዘሎ ጭንቀት ከምታ ዘለዋ ኮይኑ ክነብር ጽቡቕ ከም ዝኾነ ይመስለኒ። ብሰበይትኻ ዶ እስር ኢኻ ፍታሕ ኣይትድለ፣ ብሰበይትኻ ዶ ኣይተኣሰርካን ሰበይታ ኣይትድለ። ግናኸ እንተ ተመርዓኻ ሓጢኣት ኣይገበርካን፣ ድንግል እውን እንተ ተመርዓወት ሓጢኣት ኣይገበረትን። እዞም ከምዚኣቶም ዝበሉ ግና ብስጋ መከራ ይረኽቡ እዮም እሞ እንሕፈኩም ኣለኹ። ኣሕዋቴ እዚ ግና እነግር ኣለኹ፣ እቲ ዘመን ሓፂር እዩ። እቶም ኣንስቲ ዘለዎም ድሕሪዚ ከም ዘይብሎም ይኹኑ፣ እቶም ዝበኽዩ ከም ዘይበኽዩ፣ እቶም ዝሕጐሱ ኸዓ ከም ዘይሕጐሱ፣ እቶም ዝዕድጉ እውን ከም ዘየጥርዩ ይኹኑ። ንብረት እዚ ዓለም እዚኣ ሓላፊ እዩ እሞ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ኣነ ግና ብዘይ ሓልዮ ክትኮኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጐይታ ከም ዝሕጕሶ ብናይ ጐይታ እዩ ዝሓሊ። እቲ ተመርዓወ ግና ንሰበይቱ ከመይ ገይሩ ከም ዝሕጕሳ ብናይ እዚ ዓለም እዚኣ እዩ ዝሓሊ። ናይ ምርዑቲ ሰበይትን ናይ ድንግልን ድማ በበይኑ እዩ። እታ ዘይተመርዓወት ስጋኣን መንፈሳን ምእንቲ ክቕደስ ኢላ ብናይ ጐይታ እያ እትሓሊ። እታ ምርዑቲ ግና ከመይ ገይራ ንሰብኣያ ከም እትሐጕሶ ብናይ እዚ ዓለም እዚኣ እያ እትሓሊ። ብተገበየ ነገርን ብጽንዓትን ከይተነቓነቕኩም ብጐይታ ክትጸንዑ እምበር መፈንጥራ ምእንቲ ክገብረልኩም ኣይኮንኩን። እዚ ንረብሓ ርእስኹም እየ ዝብሎ ዘለኹ። ግና ሓደ በታ ድንግል ጓሉ ዝሕፍር ዘለዎ እንተመሰሎ ኣዝያ ኸዓ ብጽሕቲ እንተኾነት ከምዚ ክኸውን ድማ ዝግባእ እንተኾይኑ ዝደለየ ይግበር፣ ሓጢኣት የብሉን፣ ንሰብኣ ይሃባ። ግናኸ እቲ ብልቡ ወዲእዎ ዝጸንዐ ግዲ ዘይኮኖ ኣብ ገዛእ ፍቓዱ ምልኪ ዘለዎ እታ ጓሉ ብድንግልና ክትነብር ብልቡ ዝቖረጾ ጽቡቕ ይገብር። እምበኣርሲ እቲ ንጓሉ ንሰብኣይ ዝህብ ጽቡቕ ይገብር፣ እቲ ዘይህብ ከኣ ዝሓይሽ ይገብር። ሰበይቲ እቲ ሰብኣያ ብሕይወት ክሳዕ ዘሎ ዘመን እስርቲ እያ። ሰብኣያ እንተሞተ ግና ብእግዚአብሔር ጥራይ ደኣ ይኹን እምበር ኣብ ዝደለየቶ ክትምርዖ ሓራ እያ። ከም ሓሳበይ ግና ከምቲ ዘላቶ ኾይና እንተ ትነብር ኣዝያ ብጽእቲ ምኾነት ኣነ እውን መንፈስ ኣምላኽ ከም ዘሎኒ ይመስለና ኣሎ። ሰላም ለኪ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ንጣዖት ዝተሰውዐ ምብላዕ ከም ዘይግባእ ቁጽሪ 1 ብዛዕባቲ ንጣዖታት እተሰውዐ ግና ኩላትና ፍልጠት ከም ዘለና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ። ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዘፍቅሮ እንተሎ ግና ንሱ ብኡ ፍሉጥ እዩ። ደጊም ብዛዕባቲ ንጣዖታት እተሰውዐ ምብላዕ ጣዖት ኣብ ዓለም ግዛዕ ከም ዘይኮነን ብዘይቲ ሓደ በይኑ ኸዓ ካልእ ኣምላኽ ከም ዘየልዎን ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጐይቶትን ዘለዉ ንኣናስ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ኸዓ ብኡ እንኸውን ሓደ ጐይታውን ኢየሱስ ክርስቶስ ኣሎና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮምዎ ንጣዖት ከም እተሰውዐ ገይሮም እዮም ዝበልዑ ዘለዉ እሞ ሕልንኦም ድኹም ኮይኑስ ይረክስ። ብልዒት ግና ኣብ ኣምላኽ ኣየብጽሓናን እዩ። እንተ ብልዓና ኣይንውስኽ፣ እንተ ዘይብልዓና እውን ኣይንንክን ኢና። ግናኸ እቲ ሓርነትኩምሲ ነቶም ድኹማት መዕንቀፊ ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተረኣየካ እቲ ድኹም ነቲ ንጣዖት እተሰውዐ ንምብላዕዶ ሕልንኡ ኣይክደፍርን እዩ። ከምዚ እቲ ምእንታኡ ክርስቶስ ዝሞተሉ ድኹም ሓዊ ብሰሪ ፍልጠትካ ይጠፍእ ኣሎ። ከምዚ ኸስ ነቶም ኣሕዋት እናበደልኩም ነቲ ድኹም ሕልንኦም እውን እናኣቑሰልኩም ንክርስቶስ ትብድልዎ ኣለኹም። ስለዚ ከኣ እቲ ብልዒ ንሓወይ ዝዕንቅፎ እንተኾይኑስ ንሓወይ ምእንቲ ከይዕንቅፎ ንሓዋሩ ከቶ ስጋ ኣይክበልዕን እየ።
ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ናይ ሓደ ሐዋርያ መሰልን ጉቦን ቁጽሪ 1 ኣይ ሓራን ድየ ኣይ ሐዋርያን ድየ ንጎይታና ኢየሱስ ክርስቶስ ኣይረኢኽዎን ድየ ንስኻትኩም ብጎይታ ዶ ኣይዕየይን ኢኹም ማሕተም ሐዋርያነተይ ብጎይታ ንስኻትኩም ኢኹም እሞ ንኻልኦት እኳ ሐዋርያ እንተዘይኮንኩ ንኣኻትኩም ሐዋርያኹም እየ መምጽራየይ ነቶም ዝምርምሩን እዚ እዩ ክንበልዕን ክንሰትን ዶ መሰል የብልናን ኢና ከምቶም ካልኦት ሐዋርያትን ኣሕዋት ጎይታናን ኬፋን ዝገብርዎ በእምነት ሓብትና ዝኾነ ሰበይቲ ምሳና ኸነዝውርዶ መሰል የብልናን ኢና ወይስ ኣነን ባርናባስን ጥራይ ዲና ዕዮ ክንሓድግ መሰል ዘይብልና ኣይናይ ዓቀይታ እዩ ገዛእ ገንዘቡ እናተመገበ ዝኽተል ወይኒ ተኺሉስ ፍርኡ ዘይበልዕ ኸመን እዩ ወይስ እናጓሴ ካብተን ዝጓሴን ምጓሴ ጸባ ዘይሰትመን እዩ እዚ ከም ኣዘራርባ ሰብ ዶ እየ ዝዛርብ ዘለኹ እቲ ሕጊ እውን ዶ ከምኡ ኣይብልን እዩ ኣፍ እቲ ዘኽይድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ብዑር ሓልዩ እዩ ወይስ ብሱሩ ምእንታና ዶ ኣይኮነን ዝብሎ ዘሎ እቲ ዝሓርስ ብተስፋ ክሓርስ እቲ ዘኽይድ ከኣ ግዲኡ ክረክብ ብተስፋ ከኽይድ ዝግብኦ ስለ ዝኾነ ምእንታና እዩ እዚ ተጽሒፉ ዘሎ ንሕና ንኣኻትኩም እቲ ናይ መንፈስ ካብ እንዘርአልኩም ነቲ ናይ ስጋኹም እንተ ዓጸድናዮ ዶ በዚሕና እዩ ካልኦት ካብዚ መሰል እዚ ኣባኻትኩም ተመዓልቲ ካብ ዝኾኑስ ንሕና ዶ ግዳ ዝዓዝዝ ኣየሎናን ንሕና ግና ንወንጌል ክርስቶስ መዕገቲ ምንቲ ኸይንገብርሲ ንኹሉ ንዕገስ እምበር ነዚ መሰል እዚ ኣይወሰድናየን እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቕደስ ከም ዝምገቡ እቶም ኣብ መሰዊኢ ዘገልግሉውን ምስቲ መስዊኢ ከም ዝካፈሉ ዶ ኣይትፈልጡን ኢኹም ከምኡ ድማ ጐይታን ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ ኣነ ግና ካብ ከምዚ ዝመሰለ ሓንቲ እኳ ኣይወሰድኩን ከምኡ ምእንቲ ክኾነለይ ኢለ እውን ኣይኮንኩን ዝጸሓፍኩ ነቲ ትምክሕተይ ሓደ ከንቱ ካብ ዝገብሮስ ምሟት ምሕሸኒ ነይሩ ኣነ ወንጌል እንተ ዝሰበኩ ብግዲ በጽሕኒ እዩ እሞ ዝምክሓሉ የብለይን ወንጌል እንተ ዘይሰበኩ ግና ወይለይ እዚ ፈትየ እንተ ገበርክዎስ ዓስባ ኣሎኒ ከይፈተኾ እንተ ገበርኮ ግና እዚ መጋቢነት እዚ ብዝኾነ ይኹን ሕድሪ ተዋሂቡና እዩ እምበኣርሲ ዓስበይ ደኣ እንታይ እዩ ወንጌል እናሰበኩስ እቲ ብወንጌል ዘሎኒ መሰል ከይወሰድኩ ወንጌል ብኸምኡ እንተ ነገርኩ እዩ ቁጽሪ 19 ካብ ኩሉ ሓራ ኽነሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኮንኩ እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክነሰይ ከም ትሕቲ ሕጊ ዘሎ ኮንኩ እቶም ሕጊ ዘይብሎም ምእንቲ ክረብሕሲ ምስቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክነሰይ ከምቶም ሕጊ ዘይብሎም ኮንኩ ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ ብኩሉ መገዲ ንገሊኦም ምእንቲ ኸድሕን ንኹላቶም ኩሉ ኮንኩ እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጐዩ ነቲ ዓስቢ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም ንስኻትኩም ምእንቲ ክትረኽብዋ ከምኡ ጉየ እዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገቲ እዩ እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም ንሕና ግና ነቲ ዘይሓልፍ ስለዚ ኣነ እጐይ ኣለኹ ግናኸ ከምቲ ንዘይፍሉጥ ዝጐይ ኣይኮንኩን እምክት ኣለኹ ከምቲ ንንፋስ ዝወቅዕ ግና ኣይኮንኩን ንኻልኦት እናሰበኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን የግዝኦን ኣለኹ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 10
ካብ ኣምልኾ ጣዖት ምጥንቃቕ ከም ዝግባእ። ቁጽሪ 1 ኣሕዋቴ ኩላቶም ኣቦታትና ትሕቲ ደመና ከም ዝነበሩ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ብደመና ብባሕርን ናብ ሙሴ ተጠምቁ። ኩላቶም ከዓ እቲ ሓደ መንፈሳዊ ምግቢ በልዑ። ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ እቲ ከዓ ክርስቶስ እዩ። ካባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን፣ ስለዚ ኣብ በረኻ ተወድኡ። እዚ ከዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምንእ መለበም ይኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ ክስሓቕ እውን ተንስአ ዝብል ከም እተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኾኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነ መንዘር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፊ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመናት ንዘርከበናውን ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሐኩምን። ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ቁጽሪ 14 ፍቑራተ ስለዚ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ በዓላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቈርሳ እንጌራስ ምስ ሥጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውንሲ ንሕና ብዙሓት ክነስና ሓደ ሥጋ ኢና። ንእስራኤል እማ ብሥጋ ጠምቱ እቶም ካብ መስዋዕቲ ዝበልዑስ ምስቲ መሰዊእ ዶ ሕብረት የብሎምን እዮም? እንታይ ከብል ኣለኹ? ንጣዖታት እተሰውእ ዶ ገለ ነገር እዩ? ወይ ጣዖት ዶ ገለ ነገር እዩ? ኣይፋሉን። ኣሕዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋዕ ጐይታን ጽዋዕ ኣጋንንትን ክትሰትዩ ኣይከኣለኩምን። ካብ መዓዲ ጐይታን ካብ መዓዲ ኣጋንንትን ክትምቀሉውን ኣይከኣለኩምን እዩ። ወይስ ንጐይታ ምእንቲ ከነቕንኦ ዲና ካብኡ ዶ ንሕና ንብርትዕ? ቁጽሪ 23 ኩሉ ተፈቒዱለይ ኩሉ ግና ኣይጠቅምን እዩ። ኩሉ ተፈቒዱለይ ኩሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ጥቕሚ ርእሱ ኣይድለ። ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕልና ኢልኩም ገለ ከይመራምርኩም ብልዑ። ካብቶም ዘይኣምኑ ሓደ እንተ ትጸውዓኩም እሞ ክትከዱ እንተደለኹም ስለ ሕልና ኢልኩም ገለ ከይመራምርኩም እተቐረበልኩም ዘበለ ኩሉ ብልዑ። ገለ እዝስ ንጣዖታት እተሰውዐ እዩ እንተበለኩም ግና ምእንቲ እቲ ዝነገርኹምን ምንቲ ሕልናን ኢልኩም ኣይትብልዑ። ማለት ሕልና ብጻይካ ደኣ እምበር ሕልና ርእስኻ ኣይበልኩን። ስለምንታይ ከ እቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዝመስግነሉ ዝጽረፍ? እምበኣርሲ እንተ በላዕኹም ወይስ እንተ ሰተኹም ወይስ ዝኾነ ይኹን እንተ ገበርኩም ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርዓውያን ወይስ ንማሕበር ኣምላኽ ኮነ መዕንቀፈ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ ከምኡ ድማ ኣነ ብኩሉ ነገር ንኩሉ ሰብ እሕጉስ ኣለኹ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 11 ስርዓት ኣምልኾ ቁጽሪ 1
ከምዚ ኣነ ንክርስቶስ መስሎ ዘለኹ ንስኻትኩም ንኣይ ምሰሉ። ቁጽሪ 2 ሕጂ ድማ ብኹሉ ስለ ዘዘከርኩምንን ከምቲ ዝመሃርክኹም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ። ግናኸ ርእሲ ሰብኣይ ዘበለ ክርስቶስ ርእሲ ሰበይቲ ከዓ ሰብኣይ ርእሲ ክርስቶስውን ኣምላኽ ከም ዝኾነ ክትፈልጡ ይፈቱ ኣለኹ። ሰብኣይ ዘበለ ኩሉ ክትጽሊ ወይስ ትንቢት ክንበ ከሎ ርእሱ እንተተጐልበበ ንርእሱ ይሕስር። ሰበይቲ ዘበለት ኩላ ግና ክትጽሊ ወይስ ትንቢት ክትንበ ከላ ርእሳ እንተዘይተጐልበበት እዚኣስ ከም ምልጽይቲ እያ እሞ ርእሳ ትሕስር እያ። ሰበይቲ ዘይትጕልበብ እንተኾነት እምበኣርሲ ጸጕራ ትቑረጽ። ግናኸን ሰበይቲ ምቑራጽ ወይስ ምልጻይ ጸጕራ ዘነውራ ካብ ኮነ ትጐልበብ። ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጕልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ እውን እያ ምእንቲ ሰብኣይ እተፈጥረት እምበር ሰብኣይሲ ምእንቲ ሰበይቲ ኣይተፈጥረን። ስለዚ ከዓ ምእንቲ እቶም መላእኽትን ሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ። ከምቲ ሰበይቲ ካብ ሰብኣይ ዝኾነት ከምኡውን ሰብኣይ ብሰበይቲ እዩ። ብጐይታ ግና ሰበይቲ ብዘይ ሰብኣይ ሰብኣይ ከዓ ብዘይ ሰበይቲ ኮቶ ኣይከውንን እዩ። ኩሉ ግና ካብ ኣምላኽ እዩ። እስኪ በዓላትኩም ፍረድዎ። ሰበይቲ ከይተጐልበበት ናብ ኣምላኽ ክትጽሊ ዶ ይግባእ እዩ? ወይስ ሰብኣይ ጸጕሩ እንተኣንውሐ ሓሳሩ ምዃኑስ እቲ ባሕሪ ባዕሉ ዶ ኣይምህረኩምን እዩ? ሰበይቲ ጸጕራ እንተኣንውሐት ግና ጸጕሪ ኣብ ክንዲ መጐልበቢ ተውሂብዋ እዩ እሞ ንኣኣ ክብረታ እዩ። ገለ ሰብ ግና ባእሲ ዝፈቱ እንተኾነ ንሕናን እተን ማሕበራት ኣምላኽን ከምዚ ዝበለ ልማድ የብልናን። መኣዲ ጐይታ ቁጽሪ 17 ግናኸ እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ከዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰማዕ ኣለኹ እሞ ካብኡ እውን ክፍለ ኣእምን እየ። እቶም ቁንዓትኩም ምእንቲ ክግለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ እዩ። ብጊዜ ብልዑኹም ነፍሲ ወከፍኩም ተቐዳዲሙ ድራሩ ይበልዕ። እቲ ሓደ ይጠሚ እቲ ሓደን ይሰክር ኣሎ እሞ ከምኡ እቲ ብሓደ ምእካብኩም ንምብላዕ መኣዲ ጐይታ ኣይኮነን። እትበልዑሉን እትሰትሉን ኣባይቲ ዶ የብልኩምን? ወይስ ንማሕበር ኣምላኽ ንዕኩም ዲኹም? እቶም ዘይብሎም እውን እትሕፍርዎም ዘለኹም እንታይ እሞ ክብለኩም? በዚ ዶ ክንእደኩም ኣይንእደኩምን እየ። ኣነ ካብ ጐይታ እተቐበልክዎ እዩ እሞ ንኣኻትኩም እውን ዝነገርክዎ። ጐይታና ኢየሱስ በታ እተተሓዘላ ለይቲ እንጌር ኣልዓለ ኣመስጊኑ ቈረሰ እሞ ውሰዱ ብልዑ፣ እዚ ምእንታኸም ተወሃበ ሥጋ እዩ፣ እዚ ንመዘከርታ ይግበርዎ በለ። ከምኡ ከዓ ድሕሪ ድራር ነታ ጽዋዕ ኣልዓለ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ይግበርዎ በለ። ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገቦ እዛ እንጌራ እዚኣ ዝበልዕ ወይስ ጽዋዕ ጐይታ ዝሰቲ ንሱ ኣብ ናይ ጐይታ ሥጋን ደምን እዩ ዝዕግብ። ግና ኸሰብ ንርእሱ ይመርምር። ከምኡ ከዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንሥጋ ጐይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱውን ብዙሓት እዮም። ግናኸ ኣብ ርእስና እንተ ንፈርድሲ ኣይምትኾነናን ነርና። ክንፍረድ ከሎና ግና ምስ ዓለም ምእንቲ ኸይንኹነን ብጐይታ ንቕጽዕ ኣሎና። ስለዚ ኣሕዋተየ ንምብላዕ ክትእከቡ ከለኹም ንሓደድኩም ዳ ተጸባበዩ። ምእካብኩም ንፍርዲ ምእንቲ ኸይከውን ገለ ሰብ እንተ ጠመየ ኣብ ቤቱ ይብላዕ፣ ነቲ ዝተረፈ ግና ምስ መጻኹ ክሰርዖ እየ። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ መንፈስ ቅዱስ ዝርከብ ውህበት ቁጽሪ 1
أحواتي بزعباتي منفسا وهبات قنا بزي فلتات كتكونوا أيفتوني أرماويان كلهم نبتم عباسات أوتات الناتم رحكم كم اتسحبكم تفلتيهم سلزي حدو قاب منفس أملاخ الزارب يسوس رقم إيو كم زيبل بمنفس قدس تمريحو انت زي كونه قا يسوس قويتا يكبل نحادو قا كم زي كونه اللو افلتكم اللهم قطري 4 انبارك وهبات ببينيو منفس قنا حدا نسيو أقول قلوت ببينيو قويتا قنا حدا نسيو قبر حيلي دما ببينيو اتياب كلاتون كل زقبر أملاك قنا حدا نسيو قنا هذا نفس وكف مقلات منفس نتقمي وهابوي نحادس قال طبب بمنفس يوهابوي نتحادخا قال فلتات بتحاد منفس نحادقنا امنت بتحاد منفس نحادد ما بتحاد منفس ناي مفواس وهبتي وهابو نحادخا قبر حيلين مقبار نحادن تنبيت نحاد مللاي منافستي نحاد ببعينتو زلو قنقواتات نتحادخا مترقان قنقواتات يوهابو إذا كلها نسو اتحاد منفس كم زدليو غيرون نفس وكف قديون نامق عليه يزقبرو أب حد السبنت بزوح أكلات قطر 10 كم تسقى حدا كنسوس بزوح أكلات بزلو تأكلات سقى بزوح كنسوس حدا سقى زخوني كريستوس كاكم او إيو أيهود ويتسر أويان باروت ويش جواتات انتخونا نحنا كلاتنا حدا سقى من انتكنكونسي بحدا منفس تطميقنا ينامو حدا منفس ستنا اتسقى بزوح انبر حدا أكلا يكونن أمو اجري ايد كاب زي كونكوس ناي سغا يكونكون انت بلا بزدو ناي سغا مخانو يترفيو ازلن ما عيني كاب زي كونكوس ناي سغا يكونكون انت بلت بزدو ناي سغا مخانا يترفايو بزلو تسغا كل عيني انت زخون دا مسمع ابي مترخبه اتسغا كل انتناو مسمع انت زخونك مشتات ابي مترخبه حجقنا املاخ نسو كم زدلي غيرو نتاكلات النفس وكف اكت سغا سرعو كل أكلات حدا أكل تراي دازخونك اتسقى أبي محلوه حجقنا أكلات بزوح اتسقى قنا حدا إيو عينين إيد أيدليكن كتب لاي كالان إيو ويسر اسدما نأقار أيدليكم كتب لهم أي كالان إيو اتوم دخما زمسلو أكلات سقى إبا قد أيوم أزيوم زدليو نتاب سقى زلو حسور زمسلنا خاب بزبزح كبري نخدنو نحفرتناون أزينا بخبر نخولو اتكبر أكلاتنا قنا زي آيد ليون إيو قنا اتأكلاتنا حد حدو حد حاليو كل وانبر ابتسقام مفللاي منتكي كونسي أملاخ نتي كبر زغودلو أكل زبزح كبر النحابه نتسقا قاطمو حد أكل انت تسكيه كل أكلاتي سكيه حد أكل انت خبره كا كل أكلات حبير إيو زحقوس قطر 20 شوعتن مباركن نسخاتكم سقا خرصوص إيخم نفس وكفكم كأب بخفلو أكلاتو إيخم أملاخ دما أم حبر قدم حواريات كالأي نبيات سالساي ممهران دحر قبرت حيلتات دحر وهبت من فواس مرداء دخومات ممرح ببينو أنقاطات سرعه كلاتهم ده حواريات إيهم كلاتهم ده نبيات إيهم كلاتهم ده ممهران إيهم كلاتهم ده قبرت تأمرات إيهم كلاتهم ده وهبت مفواس اللوهم كلاتهم ده أنقاطات يزاربو إيهم كلاتهم ده يترقمو إيهم نتن زعبيا وهبت داعت ساعتو حجخ أزبالت سمقدك حبركم إيه قداميتي ملغت باولوس نابسب قرنطس معراف 13 بزعبا فقري قطري حاده بقانقاتات السبن ملاختن انت ززارب فقر كابزي تهلوني كم زده أسراز ويجلجل كم زبل تناتصل مخونكو تنبيت انت زلوني كل مستراتن كل فلتاتن انت زفلت اخران كسع زقعز كل امنت انت زهلوني فقر كابزي تهلوني كنتو مخونكو نيره
كل ገንዘበይ ከኣነ ድኻታት እንተ ዝዕድል ስጋይውን ንምንዳድ ኣሕሊፈ እንተ ዝህብ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ቁጽሪ 4 ፍቕሪ ዓቃልያ ፍቕሪ ለዋህያ ፍቕሪ ኣይትቐነን ፍቕሪ ኣይትጀሃርን ኣይትንፋሕን ኣይተስተሓፍርን ናታ ኣይትደልን ኣይትምረርን ኣይትቕየምን እያ። ብሓቂ ትሕጐስ እምበር ብዓመፅ ባህ ኣይብላን። ኩሉ ትጸውር ኩሉ ተኣምን ኩሉ ተስፋ ትገብር ኩሉ ትዕገስ። ቁጽሪ 8 ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር ምዝራብ ቋንቋታት እንተሎ ንሱ ክውዳእ ፍልጠት እንተለውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከዓ ንንበ ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ኸለኹ ከም ቆልዓ ተዛረብኩ ልቢ ቆልዓ ነበረኒ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግኩ። ሕጅስ ብመረጸን ዋግዋጎ ንርኢ ኣሎና ሽዑ ግና ገጽ ንገጽ ክንርኢ ኢና እሞ ሕጂ ምቃል እፈልጥ ኣለኹ ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት ተስፋ ፍቕሪ ዘን ሰለስተ እዚኣተን ይነብራ ካብ እዚኣተን እተዓቢ ግና ፍቕሪ እያ። ሰላም ለኪ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 14 ብዛዕባ ትንቢትን ብቋንቋታት ምዝራብን። ቁጽሪ 1 ንፍቕሪ ሰዓብዋ ንመንፈሳዊ ህበት ምናዳግና ክትንበዩ ቅንኡ። እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ ኣሎ፣ ሓደ እኳ ኣየስተውዕሎን እዩ። እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንጽን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ንማሕበር እዩ ዝሃንጽ። ስለዚ ኩላትኩም ብቋንቋታት ክትዛረቡ ምናዳግና ክትንበዩ እፈታ ኣለኹ። እታ ማሕበር ምእንቲ ክትህነጽ ዝትርጉሞ እንተ ዘይኮነስ ካብቲ ብቋንቋታት ዝዛረብ እቲ ትንቢት ዝንበ ይዓቢ። ኣሕዋተይ ሕጂ ግና ብቋንቋታትን እናተዛረብኩ እንተ ዝመጸኩም እሞ ብረኣይ ወይ ብፍልጠት ወይ ብትንቢት ወይ ብምህሮ ገይረ እንተ ዘይተዛረብኩኹም እንታይ ክጠቕመኩም እየ? እቲ መለኸት ዘይፍለጥ ድምፂ እንታድሃየኸ መን እዩ ንውግእ ዝስለፍ? እቲ ህይወት ዘይብሉ እሞ ድምፂ ዘድሂግ ከም እኒ እምብልታ ወይስ መሰንቆ ዝመሰለ ፍሉይ ቃናታት እንተ ዘየድሃየ እቲ ብእምብልታ ወይስ ብመሰንቆ ዝቃነ ከመይ ገይሩ ይፍለጥ? ከምኡ ኸዓ ንስኻትኩም በቲ ቋንቋታት ዘስትውዓል ጌርኩም እንተ ዘይተዛረብኩም ከ ምስ ንፋስ ከም እትዛረቡ ኢኹም እትኾኑ እሞ እቲ እትብልዎ ከመይ ኢሉ ክፍለጥ እዩ? ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ፣ ርግጽ ድሃይ ዘይብሉ ግና የልቦን። እምበኣርስ ኣነ ሓሳብ እቲ ድምፂ ካብ ዘይፈልጥ ነቲ ዝዛረብ ከም ባርባር ክኾኖ እየ፣ እቲ ዝዛረብ እውን ናይ ከም ባርባር እዩ ዝኾነኒ። ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ ንምህናጽ ማሕበር ዕዙዛት ክትኮኑ ድለዩ። ብቋንቋ ግና እንተ ትጸለኹ መንፈሰይ ዝጽልእ ኣእምሮይ ግና ብዘይፍረ እዩ። ስለዚ እቲ ብቋንቋ ዝዛረብ ምትርጓሙ ምእንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክትጽሊ ግናኸ ብእምሮይ ድማ ክትጽልየ፣ ብመንፈስ ክዝምር ግናኸ ብእምሮይ እውን ክዝምር እየ። እንተ ዘይኮነስ ብመንፈስ እንተ ባረኸካ እቲ ኣብ ስፍራ እቲ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ ከመይ ገይሩ ብምስጋናኻ ኣሜን ክብል ይከኣሎ? ንስኻስ ጽቡቕ ጌርካ ተመስግን ኣለኻ፣ እቲ ካልእ ግና ኣይትሃንጸን። ሓለፋ ኩላትኩም ቋንቋታት እዛረብ እየ እሞ ንኣምላኽ የመስግን ኣለኹ። ግናኸ ንኻልኦት እውን ምእንቲ ክምህርሲ ኣብ ማሕበር እልፊ ቃል ቋንቋ ካብ ዝዛረብ 5 ቃላት ብእምሮ ክዛረብ እፈቶ ኣለኹ። ቁጽሪ 20 ኣሕዋተይ ብእምሮ ሰብኡት ኩኑ፣ ብኽፍኣት ዳ ህፃናት ኩኑ እምበር
ብዛዕባ ኣእምሮስ ቆልዑ ኣይትኹኑ ኣብ ሕጊ ነዚ ህዝቢ እዚ ብኻልእ ዝቋንቆም ሰባትን ብኸናፍር ጓኖትን ገይረ ክዛረቦ እየ ምስ ናይዚ እኳ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዝኣምኑ ኣይኮነን። ትንቢት ግና ነቶም ዝኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ደጊም ኩላታ ማሕበር ሓቢራ እንተ ተኣከበት ኩላቶም ከዓ ብቋንቋታት እንተ ተዛረቡ እሞ ዘይምሁራት ወይስ ዘይኣምኑ ሰብ ኣብኡ እንተኣተዉ ተጸሊልኩም ዶ ኣይብሉን እዮም? ግናኸ ኩላቶም እንተ ተነበዩ እሞ ሓደ ዘይኣምን ወይስ ዘይምሁር እንተኣተወ ኩላቶም ይገንሕዎ ኩላቶም ይፈርድዎ እዮም። እቲ ኣብ ልቢ እትሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ እዩ። ስነ ስርዓት ኣብ ቤተ ክርስቲያን ቁጥሪ 26 ኣሕዋተየ እንታይ ደኣ እዩ ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ረኣይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምህናጽ ይገበር። ብቋንቋ ዝዛረብ እንተሎ ክልተ እንተበዝሑ ከዓ ሰለስተ ይኾኑ እሞ በብታራ ይዛረቡ፣ ሓደ ከዓ ይተርጉሞ። ተርጓሚ እንተዘይልዎ ግና እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ደኣ። ነቢያት ድማ ክልተ ወይስ ሰለስተ ኮይኖም ይዛረቡ፣ እቶም ካልኦት እውን ይመርምሩ። ካብቶም ተቐሚጦም ዘለዉ ንሓደስ ረኣይ እንተተገልጸሉ ግና እቲ ቀዳማይ ስቕ ይበል። ኩላቶም ምእንቲ ክመሃሩ ኩላቶም እውን ክመዓዱስ ኩላትኩም በብሓደ ክትንበዩ ይከኣለኩም እዩ። ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም። ቁጥሪ 34 ከምቲ ኣብ ኩላተን ማሕበራት ቅዱሳን ዝግበር ዘሎ ኣንስቲ ኣብ ማሕበር ክዛረባ ኣይተፈቕደለንን እዩ እሞ ስቕ ይበላ፣ ከምቲ ሕጊ ዝብሎ ድማ ይገዛኣ። ንሰበይቲ ኣብ ማሕበር ምዝራብ ነውሪ እዩ እሞ ገለ ክምህራ እንተደለያ ኣብ ቤት ንሰብኡተን ይሕተታ። ወይስ ቃል ኣምላኽ ዶ ካባኻትኩም እዩ ዝወፀ ወይስ ኣባኻትኩም ጥራይ ድዩ ዝበዝሐ? ሓደ ንሱ ንርእሱ ነቢይ ወይስ መንፈሳዊ ከም ዝኾነ እንተመሰሎ እዚ ዝጽሕፈልኩም ዘለኹ ናይ እግዚኣብሔር ትእዛዛት ምዃኑ ይፍለጥ። እቲ ክፈልጦ ዘይደሊ ግና ኣይፍለጦ። ቁጥር 39 ኣሕዋተየ ስለዚ ክትንበዩ ሃረር በሉ፣ ብቋንቋታት ምዝራብ ድማ ኣይትኸልክሉ፣ ግና ከኩሉ ደኣ ብስርዓትን በጋባብን ይኹን። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ትንሣኤ ክርስቶስ ቁጥሪ 1-2 ኣሕዋተየ ንኾንተ ኣሚንኩም እንተዘይኮንኩም ከምቲ ኣነ ዝሰበክዎ ጌርኩም ሒዝኩምዎ እንተ ኣለኹምሲ እቲ ዝሰበክልኩምን እተቐበልኩምዎን ኣብኡ ጸኒዕኩም ዘለኹምውን ብእኡ እውን እትድሕንሉ ወንጌል የፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ኃጢኣትና ሞተ፣ ተቐብረ ከዓ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቱ እንተንስአ፣ ንኬፋ ድሓሩን ነቶም 12 ተራእየ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያቆብ፣ ድሕሪኡ ከዓ ንኹላቶም ሐዋርያት ተራእየ። ድሕሪ ኹላቶም ድማ ንኣይ ቈላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሰገግክዋ መናእስ ኩላቶም ሐዋርያት እየ እሞ ሐዋርያ ክስመ ብቑዕ ኣይኮንኩን። እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጻዓርኩም እምበር እቲ ንኣይ ተውሃበት ጸጋኡ ከንቱ ኣይኮነን። እቲ ብምሳይ ዘሎ ጸጋ ኣምላኽ ደኣ እዩ እምበር ኣነ ኣይኮንኩን። እምበኣርሲ ኣነ እንተኾንኩ ንሳቶም እንተኾኑ ከምዚ ጌርና ንሰብኽ ኣሎና፣ ንስኻትኩም እውን ከምኡ ኣመንኩም። ትንሣኤ ሙታን
ቁጽሪ 12 ክርስቶስ ካብ ሙታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካብኻትኩም ትንሣኤ ሙታት የልቦን ዝብሉ ዘለዉ ትንሣኤ ሙታት ዘየልቦ እንተኾይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኾይኑስ እምበኣርከ ስብከትና ኮንቱ እዩ እምነትኩም እውን ኮንቱ እያ ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ ንክርስቶስ ዘይተንስኦ እንተኾይኑስ ሙታት እውን እንተዘይትንስኡ ንሕና ሓሰውቲ ምስክር ኣምላኽ ኮይንና ንርከብ ኢና ሙታት እንተዘይትንስኡስ ክርስቶስ እውን ኣይተንስአን እሞ ክርስቶስ ዘይተንስአ እንተኾይኑስ እምነትኩም ኮንቱ እያ ንስኻትኩም ገና ኣብ ሓጢኣትኩም ኣለኹም እምበኣርስቶም ብክርስቶስ ዝደቀሱ ድማ ጥፉኣት እዮም ኣብዚ ሕይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እንደንግጽ ምኾንና ነርና ቁጽሪ 20 ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ሙታት ተንስአ ስለዚ ከምቲ ሞት ብሓደ ሰብ ዝመጸ ከምኡ ኸዓ ትንሣኤ ሙታት ብሓደ ሰብ እዩ ዝመጸ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም ግና ኸ ነፍሲ ወከፍ በብስርዓቱ እዩ ክርስቶስ ከም በኹሪ ድሓር እቶም ናይ ክርስቶስ ዘበሉ ብምጽኣቱ ክርስቶስ ነቶም ጸላእቱ ዘበሉ ትሕቲ ኣጋሩ ክሳዕ ዝገብሮም ክነግስ ይግብኦ እዩ እሞ ኩሉ ሽመትን ኩሉ ስልጣንን ሓይልን ምስ ሰዓረ እታ መንግስቲ ንእግዚአብሔር ኣቦም ምስ ወፈየ ሽዑ እዩ መወዳእታ ዝኸውን እቲ ኣብ መወዳእታ ዝሰዓር ጸላእ እውን ሞት እዩ ኣምላኽ ኣብ ትሕቲ ኣእጋሩ ኩሉ ኣግዝኦ እሞ ኩሉ ተገዝእ ክብል ከሎ ብዘይ እቲ ኩሉ ንኡ ዘግዝኦ ከም ዝኾነ ጉህድ እዩ ኩሉ ምስ ተገዝኦ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እትወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ ቁጽሪ 29 እንተዘይኮነስ እቶም ኣብ ክንዲ ሙታት ዝጥመቑ ደኣ እንታይ ይገብሩ ኣለዉ ብስሩ ሙታት ዘይትንስኡ እንተኾይኖምሲ ንምንታይ ደኣ ዝጥመቑሎም ስለምንታይ ደኣ ንሕና ኩሉ ግዜ ኣብ ፍርሃት እናኣቱ ኣሕዋቴ ኣነ በቲ ብክርስቶስ ኢየሱስ ጐይታና ኣባኻትኩም ዘሎኒ ትምክሕቲ ኣብ ፀጽባሕ እመውት ኣለኹ ኣነ ከም ግእዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ ሙታት ዘይትንስኡ እንተኾይኑስ ጽባሕ ክንመውት ኢና እሞ ንብልዓን ንስተን ኣይትታለሉ ሕማቕ ዕርክነት ንጽቡቕ ልማድ የጥፎ እዩ ገሊኣቶም ፍልጠት ኣምላኽ የብሎምን እሞ ንቕንዕናት ተባራበሩ ሓጢኣት እውን ኣይትግበሩ እዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ ብዛዕባ ካብ ሞት ምትንሳእ ቁጥሪ 35 ገለ ግና ሙታት ከመይ ኢሎም እዮም ዝትንስኡ ብኸመይ ዝበለ ስጋኸ እዮም ዝመጹ ዝብል ይህሉ ኣተዓሻ እቲ ንስኻ እትዘርኦ ከይሞተ ሕይወት ኣይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ ኣምላኽ ግና ከም ዝደለየ ገይሩ እዩ ስጋ ዝህቦ ንነፍሲ ወከፍ ዘርኢውን ስጋኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ዓዋፍ በይኑ ስጋ ዓሳውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ስጋ ድማ ኣሎ ምድራዊ ስጋ ኸዓ ኣሎ ግና ክብሪ እቶም ሰማያውያን በይኑ ክብሪ እቶም ምድራውያን እውን በይኑ እዩ ብክብሪስ ኮኸብ እኳ ካብ ኮኸብ ይበልጽ እዩ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ ትንሣኤ ሙታቱን ከምኡ እዩ ብዝሓልፍ ይዝራእ ብዘይሓልፍካ ኣይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ነፍሳዊ ስጋ ይዝራእ መንፈሳዊ ስጋ ይትንስእ ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ ከምኡ ድማ እቲ ቀዳማይ ሰብ ኣዳም ሕያው ነፍሲ ኾነ ዝብል ጽሑፍ እዩ እቲ ድሕራይ ኣዳም ሕያው ዝገብር መንፈስ ኮነ ግና ኸቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን ድሓር እቲ መንፈሳዊ እዩ እቲ ቀዳማይ ሰብ ካብ ምድሪ ኾይኑ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ ከምቲ መሬታዊ ከምኡ ኸዓ እቶም መሬታውያን እዮም ከምቲ ሰማያዊ ድማ ከምኡውን እቶም ሰማያውያን እዮም ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና ቁጽሪ 50 ግና ከኣሕዋተይ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ እንሆ ምስጢር እነግረኩም ኣለኹ ኩላትና ክንልወጥ እምበር ኩላትና ኣይክንደቅስን ኢና ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ሙታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና
ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋት ኸኣ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋት እውን ዘይመውት ምስ ለበሰ ሽዑ ትጽሑፍ ሞት ብዓወት ተዋሓጠ ዝበሎ ቃል ክፍጸም እዩ ወሞት ኣበይ ኣሎ ብልሕኻ ኣታሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ሓይሊ ሓጢኣት እውን ሕጊ እዩ ግና ኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ስለዚ ፍቑራት ኣሕዋተይ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነኣነቑ ኩሉ ግዜ ዕዙዛት ኩኑ ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 16 ንድኻታት ምእመናን ዝዋጻእ ገንዘብ ቁጽሪ 1 ብዛዕባ እቲ ነቶም ቅዱሳን ክኸውን ዝዋጻእ ገንዘብ ግና ከምቲ ንማሕበራት ገላትያ ዝሰርዓኽዎ ንስኻትኩምን ከምኡ ግበሩ ኣነ ምስ መጻኹ ምውጻእ ገንዘብ ሽዑ ምእንቲ ከይከውን ኣብ ሰሰሙን እታ ቀዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋሃሊሉ ምስኡ የቐምጥ ኣነ ምስ መጻኹ ድማ እቲ ህያብ ልግስኹም ናብ ኢየሩሳሌም ምእንቲ ኸብጽሑ ነቶም ጉባኣት ኮይኖም እተረኣዩኹም ሰባት ደብዳባት ሒዘ ክሰዶም እየ ኣነ እውን ክኸይድ ዘድሊ እንተኾነ ምሳይ ይኸዱ ብመቆደንያ ክሓልፍ እየ እሞ ብመቆደንያ ምስ ሓለፍኩ ናባኻትኩም ክመጽእ ናብቲ ክኸዶ ዝደሊ ምእንቲ ከተሰኒኒ ምናልባሽ ምሳኻትኩም እጸንሕ ወይስ እኸርም እኸውን እየ እግዚአብሔር እንተፈቐዶ ገለ ጊዜ ምሳኻትኩም ክጸንሕ ተስፋ እገብር ኣለኹ እሞ ሕጅስ ከም ሓላፍ መገዲ ኮይነ ክርእየኩም ኣይፈቱን እየ ዓብይን ብርቱዕን ደገ ተኸፊትለይ ኣሎ ተጻረርቲ ኸኣ ብዙሓት እዮም እሞ ክሳብ በዓላት 50 ኣብ ኤፌሶን ክጸንሕ እየ ቁጽሪ 10 ጢሞቴዎስ እንተ መጸግና ከምዚ ኸማይ ዕዮ ጐይታ ይዓይ እዩ እሞ ምሳኻትኩም ብዘይ ፍርሃት ክኸውን ተጠንቀቕሉ ምስቶም ኣሕዋት እጽበዩ ኣለኹ እሞ ናባይ ምንቲ ክመጽእ ብሰላም ኣፋንውዎ ሓደ እኳ ኣይንዓቆ ግናኸ ብዛዕባ ኣጵሎስ ሓውና ምስቶም ኣሕዋት ናባኻትኩም ክመጽእ ብዙሕ ሚዒደዮ እሞ ሕጂ ክመጽእ ኮቶ ፍቓድ የብሉን እሞ ምስተዓሞ ግና ክመጽእ እዩ መደምደምታ ቁጽሪ 13 ንቑሑ ኣብ እምነት ጽንዑ ሰቡት ኩኑ በርትዑ ኩሉ ግብርኹም ብፍቕሪ ይገበር ቁጽሪ 15-16 ኣሕዋቴ ቤት እስጢፋኖስ እታ በኹሪ ኣከያያ ከም ዝኾነት ነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም ንስኻትኩም ከኣ ነዞም ከምዚኣቶም ዝበሉን ነቶም ምሳና ዝዓዩን ዝጽዕሩን ዘበሉ ክትእዘዝዎም እልምነኩም ኣለኹ ብምምጻእ እስጢፋኖስን ፍርጢናጦስን ኣኪያቆስን ከኣ ነቲ ካባኻትኩም ዝጐደለ ንሳቶም መሊኦም እሞ ኣለዉ እሞ ባህ ይብለኒ ኣሎ ንመንፈሰይን መንፈስኩምን ኣቕሲኖም እዮም እሞ ነዞም ከምዚኣቶም ዝበሉ ሰባት ፍለጥዎም ቁጽሪ 19 እተን ማሕበራት እስያስ ሰላም ይብላኹም ኣለዋ ኣኪላስን ጵርሲኪላን ምስታ ኣብ ቤቶም ዘላ ማሕበር ኮይኖም ብጐይታ ሰላም ይብልኹም ኣለዉ ኩላቶም እቶም ኣሕዋት ሰላም ይብልኹም ኣለዉ ብቕዱስ ምስዓዓም ንሓድሕድኩም ሰላም ተባሃሃሉ ቁጽሪ 21 እዛ ሰላምታ እዚኣ ኣነ ጳውሎስ ባዕለይ ብኢደይ ዝጽሓፍኳ እያ ንጐይታና ዘይፍቅሮ እንተሎ ንስርጉም ይኹን ማራን ኣታ ጸጋ ጐይታና ኢየሱስ ክርስቶስ ምሳኻትኩም ይኹን ብክርስቶስ ኢየሱስ ፍቕረይ ምስ ኩላትኩም ይኹን ኣሜን